መጽሓፍ ምሳሌ ምዕራፍ 30 ካብ ፍቕዲ 1 ክሳብ ፍቕዲ 33። እዚኣ ናይ ኣጉር ወዲ ያቄ ቃላትን ንግራትን እያ። እቲ ሰብኣይ እቲ ንኢቲኤልን ንኡካልን ከምዚ ይብል፣ ብርግጽ ካብ ዝኾነ ይኹን ሰብ ኣነ ደንቆሮ እየ፣ ኣእምሮ ሰብ የብለይን። ጥበብ ኣይተመሃርኩን፣ ፍልጠት እቲ ቅዱስ የብለይን። ናብ ሰማይ ዝደየበ እሞ ዝወረደ መን እዩ? ንንፋስ ኣብ ዕምኩ ዝኣከበ መን እዩ? ንማያት ኣብ ክዳኑ ዝቖጸሮ መን እዩ? ንብዘሎ ወሰናት ምድሪ ዘጽንዐስ መን እዩ? እንታይ እዩ ስሙ? ስም ወዱኸ እንታይ እዩ? እዚ ዶ ትፈልጥ ኢኻ? ቃል ኣምላኽ ብዘሎ ኹሉ እዩ። ንሱ ነቶም ናብኡ ዝዕቆቡ ዋልታኦም እዩ። ከይዘልፈካ ሓሳዊ ኾይንካ ኸኣ ኸይትርከብሲ ናብ ቃሉ ሓንቲ እኳ ኣይትወስኽ። ኣነ ኽልተ ነገር እየ ዝልምነካ፣ ክሳዕ ዕለተ ሞተይ ንእኤን ኣይትኽልኣኒ። ጸጊበስ ከይክሕደካ እሞ እግዚኣብሔር መን እዩ ከይብል፣ ወይ ደኽየስ ከይሰርቕ እሞ ስም ኣምላኸይ ከየቃልልሲ፣ ድኽነትን ሃብትን ኣይትሃበኒ። ግናኸ በቲ ዘድልየኒ እንጌራ መግበኒ፣ ከንቱነትን ሓሶትን ኣርሕቐለይ። ምእንቲ ኸይረግመካ በዳሊ ኸኣ ከይትኸውንሲ፣ ንግልያ ኣብ ቅድሚ ጐይታኡ ኣይትሕመዮ። ነብኡ ዚረግም ነዲኡ ኸኣ ዘይምርቕ ወለዶ ኣሎ። ርኽሰቱ ዘይተሓጽበስ ኣነ ንጹህ እየ ዚብል ወለዶ ኣሎ። ዕቡይ ዝዓይኑ ኩሩዕ ዝቖላሕታኡ ወለዶ ኣሎ። ንመሳኪን ካብ ምድሪ ንድኻታት ካብ ማእከል ደቂ ሰብ ምእንቲ ኺውሕጦምሲ፣ ሰይፊ ዝስኑ ካራታት ዝኹርምቱ ወለዶ ኣሎ። ዓለቕትስ ሃበኒ ሃበኒ ዚብላ ክልተ ኣዋልድ ኣለዋኦ። ዘይጸግቡ ሰለስተ እዮም፣ ኤረ ይኣክል ዘይብሉስ ኣርባዕተ እዮም። ሲኦልን ዘይትወልድ ማሕፀንን ማይ ዘይጸግብ መሬትን ይኣኽለኒ ዘይብል ሓውን እዮም። እቲ ነቦኡ ዜባጭዎ ነዲኡ ኸኣ ከይእዘዛ ዚንዕቃ፣ ንዓይኑ ካኻት ሩባ ኺጉጥጉጥዋ፣ ጨጫዊት ንስሪ ኸኣ ኺበልዕዋ እዮም። ኣዝዩ ዚገርመኒ ሰለስተ ነገር ኣሎ፣ ኤረ ዘይፈልጦስ ኣርባዕተ እዩ። መገዲ ንስሪ ኣብ ሰማይ፣ መገዲ ተመን ኣብ ከውሒ፣ መገዲ መርከብ ኣብ ማእከል ባሕሪ፣ መገዲ ሰብኣይ ምስ ቆንጆ። ኣመንዝራ ሰበይቲ እውን መገዳ ኸምኡ እዩ። በሊዓ ኣፋ ሕብስ ኣቢላ ገለ እከይ እኳ ኣይገበርኩን ትብል። ምድሪ ብሰለስተ ነገር ተንቀጥቅጥ፣ ኤረ ክትጾሮ ዘይትኽእልሲ ኣርባዕተ እዩ። ባርያ እንተ ነገሰ፣ ዓሻ እንጌራ እንተ ጸገበ፣ እተጸልኤት ሰበይቲ ሰብኣይ እንተ ረኸበት፣ ገረድ ከኣ ንእመቤታ እንተ ወረሰታ። ኣብ ምድሪ ኣርባዕተ ደቀቕቲ ኣለዉ፣ ግናኸ ኣዝዮም ጥበበኛታት እዮም። ጻጸ ሓይሊ ዘይብሉ ህዝቢ እዩ፣ ግናኸ ምግቡ ብሓጋይ የዳሉ። ግሔታት ሓይሊ ዘይብለን ህዝቢ እየን፣ ግናኸ ኣባይተን ኣብ ኣኻውሕ የገብራ። ኣንበጣ ንጉስ የብሉን፣ ግናኸ በገባብ ሓቢሩ ይጓዓዝ። ጠበቕ ብኢድካ መሓዙ ዚከኣል እዩ፣ ግናኸ ኣብ ኣዳራሽ ነገስታት ይርከብ። ሰለስተ ብጽቡቕ ኣካይዳ ይስጉሙ፣ ኤረ ግሩም ገይሮም ዚራመዱስ ኣርባዕተ እዮም። ካብ ኩሉ እንስሳ ዚብርትዕ ብገለ እኳ ድሕር ዘይብል ኣንበሳ፣ ናብ ውግእ ዚነቅል ፈረስ፣ ድቤላ፣ ቀቅድሚ ሰራዊቱ ዝኸይድ ንጉስ። ርግኦ እንተ ተሓቑነ ልኻ የውፅእ፣ ኣፍንጫ እንተ ተወቕዐ ደም የውፅእ። ከምኡ ኸዓ ኩራ ዚቕስቅስ ባእሲ የልዕል እዩ እሞ፣ ርእስኻ ልዕል ኣቢልካ ዕሽነት እንተ ገበርካ፣ ወይስ እከይ እንተ ሓሰብካ፣ ኣፍካ ብኢድካ ዕበስ።